ኤርትራን ትካል ረድኤት ሕቡራት መንግስታት ኣሜሪካን እዚ ጽሑፍ እዚ ኣብ ፋይናንሻል ታይምስ ዝወፀ ጽሑፍ ኮይኑ ነቲ ኤርትራ ኣብ 2005 ዝወሰደቶ ምውጋድ ናይ ኣሜሪካ ትካል ረድኤት ዝድህስስ እዩ። ኣብቲ ግዜ ኤርትራ ሓንቲ ከም ስግንጢር ኣፍሪቃ ምግላጻ ዝቐርብ ዝነበረ ስለምንታይ እዛ ንእሽቶ ኣፍሪቃዊት ሃገር ከምዚ ዓይነት ውሳነ ወሲዳ ዝብል ሕቶ እዩ። ነቲ ኤርትራ ዝወሰደቶ ውሳነ እንሆ ኣፍሪቃውያን ሃገራት ሕጂ ተመሳሳሊ ስጉምቲ ብዘይምውሳደን ኣብ ነውፂ ተሸሚመን። ጽቡቕ ኣጋጣሚ ኮይኑ ድማ ዳግማይ ኤርትራ ዝወሰደቶ ውሳነ ከም ኣብነት ከጥቀሳ በቂዑ። ክሳብ 2023 ናይ ወጻኢ ረድኤት ክግበረለን ዝጸንሓ ሃገራት ኣፍሪቃ ይትረፍ ቁጠበአን ክሃንጻ ንቑሩብ ወይ ዜሮ ረድኤት ዘለዎ ዓለም ምግጣማ ሲኢነን። ካብ ሙጻታት ዓለም ዝኣኸለ ዝተፈላለዩ ናይ ምዕባለ ትካላት ብዝገብርዎ ብስራሕ ዝተጎልበበ ወፍርታት ንብሚልዮናት ዝቑጸሩ ኣፍሪቃውያን ናብ ክውገድ ዘይከኣል ሞትን ሱር ዝሰደደ ድኽነትን ሸሚምዎም ይርከብ። ከም HIV ኤድስን ዓባይ ሰዓልን ነቲጉ ግርጭታት ኣስፋሕፊሑ እዚ ድማ ሰነድ ዘይብሎም ዘይሕጋዋይን ስደተኛታት ኣብ ኤውሮጳ ኣብ ዘዕለቑልቑሉ ህሞት ጽልኡ ጉልሒ ኮይኑሎም። ኣብዚ መዳይ ፕሬዚደንት ኢሳያስ ኣፈወርቂ ኣብ 2005 ንዝወሰደ ስጉምቲ ብዙሓት መራሕቲ ኣፍሪቃ ተመሊሶም ቁልሕ ኢሎም ክሪእዎ ቀሲብዎም ኣሎ። ፕሬዚደንት ኢሳያስ ኣፈወርቂ ንሓደ ነገር ምስ እትደልዮ እሞ ከዓ ዝኾነ ሰብ ክቅርበልካ ምስ ዘይክእል ባዕልኻ ክትሰርሖ ወይ ክትፈጥሮ ኢኻ ሓኾት ትብል ዝብል መግለጺ ሂቡሉ ነይሩ። ረድኤት እናወሓደ እዩ ዝኸይድ ዘሎ። እተን ዝርከበን ውሑዳት ዝመጻ ረድኤት ድማ ዝያዳ ስትራቴጂካውያን ኮይነን እየን ዘለኣኻ ብምባል ኒጎዚ ኦኮንጆ ወሊላ ዝተባህለት ናይ ናይጀርያ ዳይሬክተር ጀነራል ኣብ ውድብ ንግዲ ዓለምን ኣቐዲማ ዳይሬክተር ምሕደራ ኣብ ዓለማዊ ባንክ ኮይና ዝሰርሐት ውልቀ ሰብ ትገልጽ። ብዝተኻእለ መጠን ንጥዕናና ሓላፍነት ክንወስድ ኣለና ብምባል ድማ ትውስኽ። እቲ ንግዝያዊ ዝግበር ፋይናንሳዊ ሓገዛት ድማ ኣብ ከም ኣገልግሎት ጥዕና ዝኣመሰለ ጽላታት ናይተን ኣብ ተመርኮስቲ ውህብቶ ዝኾነ ሃገራት ክውዕል ትምሕፀን። ሃገራት ኣፍሪቃ ሓገዝ ደው ክብል ምዃኑ ኣቐዲሙ ክሕበረን ይግባእ እያ ትብል እትስዒቡ ዝመጽእ ሓሳባታ ናይ 2 ክሳብ 3 ዓመታት ዝኣክል ግዜ ብምሃብ ባጀተን ከወሃህዳ ዕድል ክወሃበን ምዝ ተኣሳሲሩ ድማ እቲ ዝወሃበን ገንዘባዊ ሓገዝ እናጎደለ ብዝኸይድ መልክዑ ክወሃብ ከም ዝግባእ ትምጉት። ምዕራባውያን ሃገራት ብሰንኪ ኮቪድ-19 ኩናት ዩክሬንን ንኣፍሪቃ ዝህብኦ ዝነበረ ገንዘባዊ ሓገዝ እናንቆልቆለ እዩ ዝመጽእ ዘሎ። ምምጻእ ዶናልድ ትራምፕ ዳግማይ ናብ ስልጣን ድማ ነዚ ተርእዮ ናብ ዝኸፍአ ሓይሊ ኮይኑዎ ኣሎ። ፕሬዚደንት ኣሜሪካ ዶናልድ ትራምፕ ኣብ ጥሪ ናይ $43 ቢልዮን ባጀት ትካል ረድኤት ኣሜሪካ ድሕሪ ምቁራጹ በቲ ሃገር ዝግበር ዝነበረ ናይ ደገ ሓገዛት ዳግመ ክለሳ ክግበረሉ ጸዊዑ እዩ። ማርኮ ሩቢዮ ነዚ ሲዒቡ ኣብ ዝሃቦ ቃል 83 ሚእታዊት ናይ ትካል ረድኤት ኣሜሪካ ብቐዋሚ ክቑረጽ ከም ዝኾነ ኣረጋጊጹ። ኣብዚ ክንርድኦ ዘለና ኤርትራ ናይ ትካል ረድኤት ኣሜሪካ ክትቅበል ዘይጸንሐት ብምዃን እታ እንኮ በዚ ውሳነ ዘይተጸልወት ኣፍሪቃዊት ሃገር ኮይና ኣላ። እዛ ሃገር ብሓቂ ኣብነት እያ። እዚ ማለት ካብ 1993 ካብ ኢትዮጵያ ነጻ ካብ እትኸውናት ሂዛ ኣብ ቀጻሊ ስግኣት ናይ ኩናት እናሃለወት ክንሳዩ። እዛ ሃገር ስግንጢር ዝመስል ናይ ነፍስኻ ምኽኣል ፖሊሲ ኣለዋ። በዚ ኣቢላ ድማ ብዙሓት ሃገራት ብናይ ቢልዮናት ዶላራት ሓገዝ ክገብርኦ ዘይከኣላ ኣብ ውሽጢ 2 ዕቁዳት ንገለ ናይ ምዕባለ መቐሰሪ ተዓዊታትሉ እያ። ብመሰረት ናይ ውድብ ሕቡራት ሃገራት ሰነድ ዕምሪ ህይወት ኣብ ኤርትራ 68 ልክዕ ከምታ ናይ $1 ቢልዮን ረድኤት እትወስድ ሩዋንዳ ማዕረ እዩ። ብተዛማዲ ኤርትራውያን ዝረኽብዎ ናይ ኤሌክትሪክሲቲ ኣገልግሎት ምስ ናይ ዩጋንዳ ዝዳረግ ኮይኑ እዚ ማለት ዩጋንዳ ኣብ 2022 $2.1 ቢልዮን ሓገዝ ካብ ትካል ውድብ ሕቡራት ሃገራት ረኺባ እያ። ናይ ኤርትራ ኣገባብ ወይ ሜላ ካብ ፈለማ ምርኩስ ናይ መዋቕር ዘይምዃን እዩ ብምባል ሚኒስተር ዜና ናይቲ ሃገር ሓቢሩ ነይሩ እዩ። እዚ ንኤርትራ ካብ ናይ ወጻኢ ወሃብቲ ሓገዛት ዘይተተንካፊት ገይርዋ እዩ። እዚ ድማ ውሽጣዊ ዓቕማን ሰብኣዊ ጸጋታታን ከተጓሳጉስ ኣኽኢልዋ ብምባል ሚኒስተር ዜና ይሕብር። ኣብ ካልኦት ሃገራት ምስ ንርኢ ውሳኔ ምቁራጽ ረድኤት ናይ ትራምፕ ብዙሕ ሕንፍሽፍሽ ወይ ብዙሕ ምምዝባዕ ኣኽክል እዩ። ምኽንያቱ ትካል ረድኤት ኣሜሪካ ኣብ መላእ ኣፍሪቃ ንዝካየድ ዝነበረ ናይ ትካል ጥዕና ኣገልግሎት፣ ውሕስነት መግቢ፣ ኣገልግሎት ማይ፣ ትካላት ናይ ኩነታት ኣየርን ካልእን ተቖጻጺሩ ይጸኒሑ። ብሰንኪ ምዕጻው ትካል ረድኤት ኣሜሪካ ኣብ ኬንያ 10 ኣሽሓት ብዝለዓለ ብቕዓት ዝተመልመሉ ሞያተኛታት ጥዕና ብሓደ ለይቲ ብተግባር ስራሕ ኣልቦ ኮይኖም እዮም።
ኣብ ካልኦት ብዙሓት ኣፍሪቃውያን ሃገራት ተሰከምቲ HIV ኤድስ ዝኾኑ ተሓከምቲ መድሃኒቶም ንምርካብ ኣብ ቃልሲ ተጸሚዶም ክህልው ከለዉ ብዙሓት ድማ ናይ መከላኸሊ መደባት ሲኢኖም ኣለዉ። ሰብኣዊ ጽልዋና እዚ ምቁራጽ ረድኤት ኣብ ከም ዴሞክራሲያዊት ሪፓብሊክ ኮንጎን ሱዳንን ደሚኡ ክርአ ይከኣል እዩ። ምክንያቱ ኩናት ኣስፋሕፊሑ ሕፅረት ምግብን መድሃኒትን ገኒንሉ ኣብ ዘለወሉ እዋን ጽልውኡ ከቢድ ከም ዝኾነ ናይ ትካል ረድኤት ሰራሕተኛታት ይሰማምዑ። ሚኒስተር ጉዳያት ወጻኢ ሰራሊዮን ቲሞቲ ካባ ንፋይናንሻል ታይምስ ኣብ ዝሃቦ ሓበሬታ መንግስቲ እታ ሃገር ንምቕጻል እታ ሃገር ወሳኒ ዘይኮነ ፕሮጀክትታት ክቆርጽዎ ከም ዝወሰኑ ሓቢሩ። እዚ ማለት እቲ ብመንግስቲ ባጀት ክስላዓሎም ዘይጸንሐ ከም ኣገልግሎት ጥዕና፣ ትምህርቲ፣ ውሕስነት ምግቢ ኣብ ሓደጋ ከይወድቁ ንምውሓሶም ብዝብል ዕላማ እዩ። ሰራሊዮን ኣብ 2002 ካብ ዝተዛዘመ ኩናት ሓድሕድ ቀስ ብቐስ እትጽግን ዘላ ሃገር እያ። ሓንቲ ካብተን ናብ ናይ ወጻኢ ሓገዛት ሕልፍቶም መርካስነት ዘለዎ ሃገር እውን እያ። እዚ ሓገዛት ሽሕኳ ደው ኢሉ እንተሃለወ ኣብ ሓደ እዋን ክሳብ 15 ሚእታዊት ካብ ውህሉል GDP በፂሑ ነይሩ እዩ። ካባ ከም ዝበሎ እቲ ዝሰርሕ ሃገር ንምህናፅ ሰራሊዮን መዓንጣሸት ብምባል ግብሪ ምኽፋል ክትውስን ኣለዋ ክብል ሓቢሩ። እቲ ዝገርም ግብሪ ንዝቕበበ ኣቃሊዑ ከም ዝነበረን ኣብ ልዕሊ ድኻታት ኣደራዕ ኮይኑ ከም ዝነበረ እቲ በዓል ስልጣን እዚ ሕጂ ኣህጉሩ ዘላቶ ኩነታት ፈታኒ ከም ዝኾነ ሓቢሩ። ኣፍሪቃ ከም ኣህጉር ካብ ናይ ደገ ተመጽዋትነት ዛጊት ኣይተገላገለትን ዘላ። ብዙሓት ሃገራት ካብ ዝኣተውኦ ዕዳ ንምግልጋል ኣብ ልዕሊ ሓፋሽ ናይ ቀረጽ ምውሳኽ ውሳነታት እየን ዘሕልፋ። ንኣብነት ኬንያ እንተወሲድና ዕዳ ሃገር ንምኽፋል ብዝብል ዕላማ ወስኽ ቀረጽ ናይ ምኽፋል ውሳነ ኣብ ዝሓለፈሉ ኣብ ከተማ ናይሮቢ ንሰሙና ዝቐጸለ ህዝባዊ ናዕቢ ብምኽታሉ እቲ ውሳነ ክሰሓብ ተገይሩ እዩ። ዶናልድ ካበራ ሩካ ኣቐዲሙ ፕሬዚደንት ናይ ኣፍሪቃ ዴቨሎፕመንት ባንክ ዝነበረ ዴሞግራፊ ይጋልብ ኣሎ፣ ምኽታም ኣፍሪቃ ድማ እቲ ዝቐልጠፈ ኣብ ታሪክ ሰብ ኮይኑ ኣሎ ክብል ተዛሪቡ። እዚ በዓል ስልጣን ናይ ወጻኢ ሓገዛት ወይ ደገፋት ቀጻልነት ከም ዘይብሉ፣ ስለዚ ድማ ኣፍሪቃውያን መንግስታት ንውሽጣዊ ፋይናንሳዊ ኣገባባት ክጉስጉሱ ከጠንቅቕ ጸኒሑ እዩ። ካበራ ሩካን ናይ ወጻኢ ሚኒስተር ሰራሊዮን ብሓባር እዚ ምጭባጥ ንኣእምሮታት ኣብ ሓደ ከም ዘተኩሩ ብምግባር ዞባዊ ንግዲ ንምብርባሩን ሕያሉን ከምኡውን መንግስታት ወፍርታት ንምስሓብ ዝያዳ ክሰርሑ ዝቕስብ ክኸውን ከም ዝኽእል ይገልጹ። ከም ኣሜሪካን ዓባይ ብሪጣንያን ክገብርኦ ዝጸንሓ ሓገዛት ካብ 1999 ኣትሒዙ ናብ ዝተሓተ ደረጃ ክወርድ ድሌት እኳ እንተጸንሐ ኣብ ባይታ ዘሎ ሓበሬታ ግን በንጻር እዩ። እዚ በዓል ስልጣን ኩለን ሃገራት ኣብ ሓደ እዋን ድኻታት እየን ነይረን፣ ብንግድን ዕዳጋታትን ኣቢለን ድማ ሃብቲመን ክብል የረድእ። ንኣፍሪቃ ኣብ ውሽጣ ዝግበር ንግዲ ቀንዲ ኣገዲስዋ ኣሎ ክብል ድማ ይውስኽ። ሚኒስተር ጉዳያት ወጻኢ ሰራሊዮን ቲሞቲ መራሕቲ ኣፍሪቃ ኣብ ወፍሪ ኣተኪሮም ዝሓስብዎ በላሕቲ ሓሰብቲ ክኾኑ ዝግባእ እዋን ሕጂ እዩ። ኣፍሪቃ ዘለዋ ውሑድ ኣብ ካልእ ዘይርከብ ሚነራላት ዕቑር ዓቕሚ ናይ ቀጠልያ ፀዓትን ነዚ ኣህጉር ኣብቲ ናይ ቀረብ መሳለል ዕዳጋታት ዓለም ቦታ ከትሕዛ ይኽእል እዩ ዝብል። ከም ናይ ግብረ ሰናይ ትካላት ኣሜሪካ ከም ጌትስ ፋውንዴሽን ድማ ናይ መተካእታ ወይ መጻንሒ ገንዘብ ጠለብ ኣቕሪበን ኣለዋ። ከም ኣፍሪካን ዴቨሎፕመንት ባንክን ዓለማውን ባንክን በዚ ውሳነ ተጸልየን ከም ዘለዋ ርዱእ እዩ። ትሑት ኣታዊ ዘለወን ክቱር ክሳብ 30 ሚእታዊት ካብ ባጀተን ዝበጽሕ ገንዘብ ኣብ ናይ ወጻኢ ረድኤት ተጸጊዐን ዝጸንሐ ሃገራት ትሑት ኣታዊ ዘለወን ክቱር ክሳብ 30 ሚእታዊት ካብ ባጀተን ዝበጽሕ ገንዘብ ኣብ ናይ ወጻኢ ረድኤት ተጸጊዐን ዝጸንሐ ሃገራት በዚ ውሳነ ብኸቢድ ክህሰያየን ብምባል ትዛረብ ዘይነብ ዑስማን ዝተባህለት ዳይሬክተር ኢንዶውመንት ፎር ኢንተርናሽናል ፒስ ንሳ ንሩዋንዳ፣ ማላዊ፣ ሰራሊዮን፣ ላይበርያን ከም ኣብነት ብምጥቃስ እያ። ንማእከላይ ኣታዊ ቁጠባ ዘለወን ሃገራት እዚ ምቑራጽ ናይ ሓገዛት ንተመርኳስነት ከወግዳ ብብልሽውና ዝጠፍእ ዝነበረ ገንዘብ ከውሕሳን ቁሩብ ንቕድሚት ክደፍአን ይኽእል ብምባል ንከም ኣይቨሪ ኮስት፣ ናይጀርያን ደቡብ ኣፍሪቃን ትጠቅስ።